ሃሌሉያ፣ ሃሌሉያ። ንሎሚ ንሪኦ ኣርእስቲ እቶም ብመንፈስን ብሓቅን ሰገድቲ ዝብል ቃል ኣምላኽ እዩ ዘሎ። እቶም ብመንፈስን ብሓቅን ሰገድቲ ዝብል። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ዝደልዮ ኣብዚ ምድሪ ኣብ ሙሉእ ህይወትና ኣብ ሰማያት እውን እንተኾነ ኣብ ኩሉ ፍጥረቱ ብመንፈስን ብሓቅን ሰገድቲ ይደሊ እግዚኣብሔር ኣምላኽ። ሃሌሉያ። ንስኻ ቃል ኣምላኽ ክብል ከሎ መዓስ ኢልዋ? ሕጂ። ንጽባሕ ኣይኮነን፣ ድሕሪ ጽባሕ ኣይኮነን፣ ወይ ኣብ ሰማይ ምስ ኮንና ኣይኮነን ደልየና እግዚኣብሔር ኣምላኽ። እግዚኣብሔር ኣምላኽ ዝደልየና ሕጂ ብሓቅን ብመንፈስን ንሰግድ ሰባት የድልዮ ኣሎ እግዚኣብሔር ኣምላኽ። ሃሌሉያ። እዚ ቃል ኣምላኽ መበገሲ ዝጥቀመሉ ኩላህና ከም ንፈልጦ ኣብ ወንጌል ዮሃንስ ምዕራፍ 4 ታሪኽ ኩላህና ንፈልጦ ኢና። ጎይታና የሱስ ክርስቶስ ብመገዲ ደኺሙ ኣብ ሓደ ኮፍ ኢሉ ከሎ ሓንቲ ሳምራዊት ሰበይቲ ከም ዝመጸቶ ኣብኡ ኸዓ ብዙሕ ዘረባ ብዙሕ ዕላል ከም ዘዕለሉ ይነግረና እቲ ቃል ኣምላኽ። ሽዑ ዝተዛረባ እዩ። ካብኡ ቆንጭልና ክንወስድ ኢና ማለት እዩ። ወንጌል ዮሃንስ ምዕራፍ 4 23 24 ፍቕዲ ማለት እዩ። ኢየሱስ ክርስቶስ ጎይታ እዩ። ብሓደ ኣለዋ ተኽኢልና ተውፂናዮ ብሓደ ኮይና ክንንብቦ። ሃሌሉያ። ወንጌል ዮሃንስ ምዕራፍ 4 23 24 ክልተ ጥቕሲ ኣለዋ ማለት እዩ። ሃሌሉያ። ብስም የሱስ። ኣምላኽ መንፈስ እዩ፣ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም። ኣቦ ከም ዝበሉ ሰገድቲ እዩ ዝደሊ እሞ፣ እቶም ናይ ብሓቂ ሰገድቲ ነቦ ብመንፈስን ብሓቅን ዝሰግዱላ ሰዓት ክትመጽእ እያ፣ ንሳ ኸዓ ሕጂ እያ። ኢየሱስ ክርስቶስ ጎይታ እዩ። ሃሌሉያ። ሃሌሉያ። ኣምላኽ እንታይ ኢሉ? መንፈስ እዩ። እግዚኣብሔር ኣምላኽ መንፈስ እዩ። ሃሌሉያ። ኣብ ኩሉ ቦታ ርከብ፣ ኣብ ኩሉ ቦታ ዘሎ እዩ። ዳዊት ኢልዎ፣ መንጸፈይ ኣብ ሲኦል እኳ ተገበርኩ ንስኻ ኣብኡ ኣለኻ ኢልዎ። ዋላ እኳ እቲ ሲኦል ንብሎ ናይ ርኹሳት መቐመጢ እኳ ተኾነ፣ እግዚኣብሔር ኣምላኽ ግን ኣብኡ ክርከብ ይክእል እዩ። ንእግዚኣብሔር ዘይርከበሉ ቦታ ኣብ ገጽ ምድሪ ኮነ ኣብ ሰማያት ኮነ ኣብ ኩሉ ንብሎ ንሕና ብኣእምሮና ብምስትውዓልና ንፈልጦ፣ ብቃል ኣምላኽ ንፈልጦ፣ ብትምህርቲ ብሳይንስ ንፈልጦ ኩሉ ኣብኡ እግዚኣብሔር ኣምላኽ ኣብኡ ኣሎ። ሃሌሉያ። ስለዚ እግዚኣብሔር መንፈስ ካብ ምዃኑ ዝተላዕለ ኣብ ኩሉ ቦታ ኣብ ኩሉ ሰዓትን ግዜን ዘሎን ዝነብርን እዩ። ሃሌሉያ። ኢየሱስ ክርስቶስ ጎይታ። ኣምላኽ እውን ብመንፈስን ብሓቅን ሰገድቲ እዩ ዝደሊ። እግዚኣብሔር መንፈስ ካብ ምዃኑ ዝተላዕለ እቲ ባህርያት ንሕና እንሰግደሉ ወይ እቲ ዝቕበሎ ስግደት ብመንፈስ ክኸውን ከሎ ኢኻ ዝቕበሎ። ከመይ ኣሎ ኣምልኾና? ከመይ ኣሎ ስግደትና? ከመይ ኣሎ መስዋእትና? ብናይ ስጋ ዶ ንሰግድ ኣለና? ብናይ ስጋ ዶ ንስዋእ ኣለና? ዋላስ መንፈሳዊ ስግደት፣ መንፈሳዊ መስዋእቲ ንስዋእ ኣለና? እግዚኣብሔር መንፈስ እዩ እንተኾይኑ መንፈሳዊ ነገር እዩ እሱ ዝደሊ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣምላኽ መንፈስ ኢሉ እቶም ሰግዱልና ብመንፈስን ብሓቅን ክሰግዱሉ ይግባእ ኢሉ። ካልኣይ ነጥቢ፣ ኣምላኽ ብመንፈስን ብሓቅን ሰገድቲ እዩ ዝደሊ። ዝደልዮም ከዓ እቶም ዝሰግዱኻ ብመንፈስን ብሓቅን ዝሰግዱ ሰባት ኢኻ ዝደሊ። እሱ መንፈስ ካብ ምዃኑ ዝተላዕለ፣ ሓቂ ካብ ምዃኑ ዝተላዕለ፣ ዘን ክልተ ነገራት ኣብ እግዚኣብሔር ንረኽበን፣ ዘን ክልተ ነገራት ከዓ ሒዝና ክተደይ መፂና፣ ኣምልኾና፣ ስግደትና ኣብ ቅድሚኡ ቅቡል ኣይኮነን። ኢየሱስ ክርስቶስ ጎይታ እዩ። ሃሌሉያ። ኣቦ ከም ዝበለ ሰገድቲ እዩ ዝደሊ እሞ ኢሉ፣ ነቶም ናይ ብሓቂ ሰገድቲ ነቦ ብመንፈስን ብሓቅን ሰግዱላ ሰዓት ክትመጽእ እያ። ዝደልዮ ነገር እሱ ብመንፈስን ብሓቅን ዝሰግዱ ሰባት እዩ ዝደሊ። ንዕኡ ክኸውን ዝደሊ ክደሊ ከዓ ጎይታና ኢየሱስ ክርስቶስ ኣብ ምድሪ ሰዲዱ። ብሓቅን መንፈስን ክትሰግድ እንድሕር ኮንካ መጀመርያ ንጎይታ ኢየሱስ ክርስቶስ ክትቀበል ኣለካ። መጀመርያ ነቲ ሓደ ወልዱ ተበጃዊ ዝኾነ ንዕኡ ክትቀበል ኣለካ። ብዘይ ንሱ ብመንፈስን ብሓቅን ክሰግድ ኣይከኣልን። ኢየሱስ ክርስቶስ ጎይታ እዩ። ሃሌሉያ። ሓደ ግዜ ምሂረ ነይረ፣ እንድሕር ርኢና ኮይና ብዩቱብ ወይ እንድሕር ነይርና ኮይና ኣብቲ ግዜ እቲ ብለይቲ ዝተገልጸ ምስጢር ዝብል ምሂረ ነይረ። ጎይታ ኢየሱስ ክርስቶስ ኣብዚ ምድሪ ክውለድ ከሎ እሱ ብስጋ ተወሊዱ፣ ንሕና ከዓ ክንውለድ ከለና፣ ነቲ ሰማያዊ ነገር ክንውለድ ከለና፣ ብመንፈሳዊ ነገር ንውለድ ኢለ ተዛሪበ ነይረ። ስለዚ ጎይታ የሱስ ክርስቶስ ኣብዚ ምድሪ እዚ ክመጽእ ከሎ ስጋዊ ኮይኑ እዩ ተገሊጹ፣ ብስጋ እዩ ተገሊጹ፣ ብስጋ እዩ ካብ ድንግል ማርያም ተወሊዱ። ነዚ ክገብር ከሎ፣ ክመጽእ ከሎ ንሓና ብመንፈስ ክንውለድ ስለ ዝግባኣና፣ ንእግዚኣብሔር ኣምላኽ ብመንፈስ ክንሓብሮ ስለ ዝግባኣና፣ ብኡ ተቐቢልና ናብ መንፈሳዊ ነገር ክንውለድ ስለ ዝግባኣና፣ ወንጌል ዮሃንስ ክዛረብ ከሎ፣ መን ዝበሃል ሰብኣይ? ኒቆዲሞስ ክዛረቦ ከሎ፣ ብመንፈስ ተደይ ተወሊድካ መንግስተ ሰማይ ኣይትርእያን ኢኻ፣ ኣይትኣትዋን ኢኻ ኢልዎ። እሞ ሕጂ ዶ ክውለድ እየ ክብል ጀሚሩ። ሕጂ ደኣ ከብዲ ደይ ተመሊሰ ዶ ክውለድ እየ? ኖ፣ ከምኡ ኣይኮነን ኢልዎ። ከረድኦ ከሎ ብዙሕ ተዛሪቡ ነይሩ ማለት እዩ። ሕጂ ብመንፈስ ተደይ ተወሊዱ ሰብ ንእግዚኣብሔር ኣምላኽ ብሓቅን ብመንፈስን ክሰግደሉ ፍጹም ኣይክእልን። ዝተገበረ እንተገበረ፣ ንስግኡ እንተድከመ፣ እንተጾመ፣ እንተ ቃል ኣምላኽ ተተምሃረ፣ ተተበለ፣ ፍጹም እቲ ሓቀኛ ዝኾነ ስግደትን እቲ ሓቀኛ ዝኾነ ኣምልኾን ንኣምላኽ ክቕርበሉ ፍጹም ኣይክእልን። ኢየሱስ ክርስቶስ ጎይታ እዩ። ስለዚ ኣብዚ ምድሪ እዚ ጎይታ ኢየሱስ ክርስቶስ ክመጽእ ከሎ ነዚኣ ነገር እዚኣ ክፍጽም እዩ መጺኡ። ብመንፈስን ብሓቅን ዝሰግዱሉ ሰባት ከዳሉ መጺኡ። ንሳ ኸኣ መዓስ ኢልዋ? ሕጂ ኢልዋ። እታ ሳምራዊት ክተዕልሎ ከላ እንታይ ኢላቶ? ክርስቶስ ዝበሃል ክመጽእ እዩ፣ ሽዑ እዩ ክኸውን ዝኽእል ኢላ እቲ ስግደት እያ ትዛረብ ነይራ። ሽዑ እዩ ክኸውን እቲ ኣምልኾ፣ ሽዑ እዩ ዝኸውን እቲ ሓቅነት ዝበለ። ንሱ ኸኣ ድሮ መጺኡ ኣሎ። ትዛረበኪ ዘለኹ ንሱ እየ ኣነ ኢልዋ። ንሱ እየ ክርስቶስ። ስለዚ እታ ትሰግዱላ ግዜ ሕጂ እያ። ኢየሱስ ክርስቶስ ጎይታ እዩ። ሃሌሉያ። ጎይታ ኢየሱስ ክርስቶስ ኣብ መጽሓፍ ቅዱስና ኣብ ወንጌላውያን ኣብ ሉቃስ ንረኽቦ፣ ንኽልተ ኣመንቲ ወይ ንኽልተ ሰባት ኣምጺኡ ከዘራርብ ከሎ ወይ ብምስላ ክዛረብ ከሎ ከምዚ ኢሉ ኣብ ሉቃስ 18 እንድሕር ርኢና፣ ካብ ምዕራፍ ካብ 9 ስጋብ 14 ዘሎ ብዛዕባ እሱ እያ ትዛረብ። ወንጌላዊ ሉቃስ ክጽሕፈልና ከሎ ከምዚ ኢሉና ኣሎ፣ 18 ካብ 9 ስጋብ 14 ዘሎ። ኣነ ግን ሰሰጊረ ክሪኦ፣ ምኽንያቱ ንውሕ ዝበለ ስለ ዝኾነ። ኢየሱስ ክርስቶስ ጎይታ እዩ። እንድሕር 11፣ 12 እንድሕር ርኢና፣ ወይ ስጋብ 13 ዘሎ እንድሕር ርኢና ከምዚ ይብል። እቲ ፈሪሳዊ ደው ኢሉ፣ ኢየሱስ ክርስቶስ ጎይታ እዩ፣ ከም ብሓድሽ ግዜ ክንብባ እሞኒ፣ ካብኡ ምእንቲ ክዛረብ፣ ካብታ 9። ንሓየሎ ጻድቃን ምዃኖም ብርእሶም ዝእመኑ፣ 9 ንበብ ኣለኹ። ሉቃስ 18:9፣ ፍቕዲ 9። ንሓያሎ ጻድቃን ምዃኖም ብርእሶም ዝኣምኑ፣ ንኻልኦት እውን ዝንዕቁ ዝነበሩ ድማ እዚ ምስላ እዚ በሎም። ነቶም ጻድቃናት ኮይኑ ዝረኣዮም ወይ ጽድቂ ንገብር ኢና፣ ንሰግድ ኢና፣ ብሓቅን ብመንፈስን ኢና ንኣምላኽ ነገልግል ኢና ዝብሉ ሰባት ንርእሶም ከምኡ ኮይኑ ዝረኣዮም እዩ። ንዖም ክምስለሎም ከሎ ይብለና ኣሎ። ከምዚ ኢልዎም፣ ክልተ ሰብኣይ፣ እቲ ሓደ ፈሪሳዊ፣ እቲ ካልኣይ ከኣ ተጋዊ፣ ክጽልዩ ናብ ቤት መቕደስ ደየቡ። እዞም ክልተ ሰባት እዚኣቶም ፍጹም ድሕረ ባይቶም ኣይራኸብን እዩ። እቲ ፈሪሳዊ እዩ፣ እቲ ኸኣ ተጋዊ እዩ። እቲ ተጋዊ ኣዝዩ ሓጢኣተኛ እዩ፣ ግሁድ ነገር ዝገብር እዩ። ዘሎ ክትራን ዘሎ ዓመት እናገበረ ዝኸይድ እዩ። እቲ ፈሪሳዊ ግን ብደገ ክትሪኦ ከሎ ፈሪሳዊ ስለ ዝኾነ፣ ቃል ኣምላኽ ስለ ዝነብብ፣ ንሕጊ ሙሴ ጽቡቕ ገይሩ ዝፈልጥ እዩ። ንነቢያትን መዘምራትን ዝበሃል ብምሉእ ብሉይ ኪዳን ጽቡቕ ገይሩ ዝፈልጥ ሰብ እዩ። ምፍላጥ ጥራይ ግን እኹል ኣይኮነን እዩ። እዞም ክልተ ሰባት እዚኦም በበይኖም እዮም፣ ኣይራኸቡን እዮም ከዓ። ክቕጽል ከሎ ከምዚ ኢሉ፣ 12፣ 11፣ እቲ መንፈሳዊ ደው ኢሉ፣ እቲ ፈሪሳዊ ደው ኢሉ ብልቡ፣ "ወኣምላኽ፣ ኣብ ሰሙን ክልተ መዓልቲ ይጸውም፣ ካብ ኩሉ ገንዘበይ ካብ ዕሽር የውጽእ ኣለኹ። ከምቶም ካልኦት ሰባት ከተርቲ፣ ዓመጽቲ፣ ዘመውቲ ወይ ከምዚ ተጋዊ እዚ ስለ ዘይኮንኩ ኣመስግነካ ኣለኹ" ኢሉ ጸለየ ይብለና። እቲ ተጋዊ ግና ኣብ ርሑቕ ደው ኢሉ፣ "ኣምላኸይ፣ ንኣይ ሓጥእ መሓረኒ" እናበለ ኣፍ ልቡ ይወቅዕ ነበረ እምበር፣ ብዓይኑ ናብ ሰማይ ቋሕ ከብል እኳ ኣይደፈረን። 14፣ ርእሱ ልዕል ዘብል ኩሉ ይዋረድ፣ ርእሱ ትሕት ዘብል ግና ልዕል ክብል እዩ እሞ፣ እዚ ሓለፋ እቲ ጸዲቑ ናብ ቤቱ ከም ዝወረደ እብለኩም ኣለኹ። ኢየሱስ ክርስቶስ ጎይታ እዩ። ስለዚ እዞም ሰባት እዚኦም ክዘራረበሎም ከለዉ ብምስላ ኣምፂኡ ከምፅኦም ከሎ ስርዓት ኣምላኽ ብምሉእ እዩ ዝፍጽም እቲ ፈሪሳዊ። ተጋዊ ግን ስርዓት ኣምላኽ ዝበሃል ኣይፍጽምን እዩ። ግን ከኣ ኣብ ትኽክል መንገዲ ዝነበረ ኮይኑ ዝስምዓኒ ተጋዊ። ምኽንያቱ ተጋዊ ዓለማዊ እዩ፣ ፈሪሳዊ ታሽሙ ኮይኑ ዝስምዓንን፣ ዕብራውያን ኮይኑ ዝስምዓንን ወይ እስራኤላዊ ክኸውን እውን ይኽእል እዩ፣ ዕብራዊ ክኸውን ይኽእል እዩ። ግን ተጋዊ ስለ ዝኾነ ካብቲ ስርዓት ናይ ኣምላኽ ዝበለ ወፂኡ፣ ምኽንያቱ ይኸሰካ ስለ ዝኾነ ቃል ኣምላኽ ካብኡ እንታይ ክትገብር እንድሕር ትዕምፅ ዘሊኻ ትወፅእ ኢኻ። ንዓኻ ዝምችኣካ ናይ ዓለም ነገር ኢኻ ትወፅእ። ስለዚ እዞም ሰባት እዚኦም ግን ናይ ባህሪ ነገር ፍልልይ ብዙሕ እዩ ዘለዎም። እቲ ስርዓት ኣምላኽ ዝፍጽም ሰብ ኣብ ቅድሚ ኣምላኽ ቅቡል ኮይኑ ተራእየ። ስለዚ ኣሕዋተይ፣ ኣነ ንስኻትኩምን ንርእስና ከማን ክንፈልጣ ይሸግረና እዩ። ከምቲ ኣምላኽ ዝርእየና፣ ወይ እግዚኣብሔር በቲ ናቱ መነጸር ገይሩ ክርእየና ከሎ፣ ከምኡ ዘይኮንና ክንከውን ንኽእል ኢና። እዚ ፈሪሳዊ እዚ ኩሉ ነገር ዝፍጽም እዩ። ዕሽሩ ዝህብ እዩ። ዓማጺ ኮንኮን ኢሉ፣ ሰራቒ ኮንኮን ኢሉ፣ ይጸውም ኢሉ፣ ኣብ ሰሙን ክልተ ግዜ፣ ሰለስተ ግዜ ይጸውም። ኩሉ ዝግበር ይገብር እዩ። ግን ከኣ ኣብ ቅድሚ ኣምላኽ ዜሮ እዩ። ሓንቲ ነገር ተሪፍዎ ነይሩ። ብመንፈስን ብሓቅን ዝሰግድ ሰብ ኣይነበረን። ይገብር እምበረይ፣ ይብል እምበረይ፣ ዝገብሮ ነገር፣ ዝነብሮ ነገር ኣይኮነን። ስለዚ ሰባት ክርእይዎ ከለዉ ፈሪሳዊ እዩ፣ ይፈልጥ እዩ፣ ቃል ኣምላኽ ይምህር እዩ፣ ጽሑፋት ይፈልጥ እዩ፣ መዘምራት ይፈልጥ እዩ፣ ነቢያት ይፈልጦም እዩ ኩሎም። ክትሰምዖ ከለኻ ይምስጠካ እዩ። ከምዚ ኣብ ዓድና ዝበሃል ኣሎ ምስላ፣ ቀሺ ዝበለካ ግበር፣ ቀሺ ዝበለካ ግን ኣይትግበር። ወይ ከዓ ሓኪም ሲ ሽጋራ ኣይትስተ እናበለ ንሱ ግን ይሰቲ እዩ። ከምኡ እዩ እዚ ሰብ እዚ። ኣብ ቅድሚ ኣምላኽ ከኣ ጻድቕ ኮይኑ ዝስምዖ፣ ኩሉ ነገር ዘለዎ፣ ኩሉ ነገር ስለ ዝፈጸመ ጻድቕ ኮይኑ። ስለዚ ንእግዚኣብሔር የመስግነካ ኣለኹ፣ ከምኣቶም ስለ ዘይኮንኩ፣ ወላ ካብዚ ካባይ ኣብ ጥቓይ ዘሎ ከማን ስለ ዘይኮንኩ የመስግነካ ኣለኹ ክብሎ ተራእዩ። እቲ ሓደ ግን ዘለዎ ዋላ ሓንቲ የብሉን። ሓጥእ ምዃኑ እዩ ዝኣምን። ስለዚ ኩሉ ግዜ ሓጢኣተኛታት ምዃንና ክንኣምን ይግብኣና። እቲ ሓቀኛ ኣምልኾ መጀመርያ ገዛእ ርእስና ክንፈልጥ ኣለና። እሱ ገዛእ ርእሱ እዩ ፈሊጡ። ተጋዊ ስለ ዝኾነ፣ ዓማጺ ስለ ዝኾነ፣ ከሳሪ ስለ ዝኾነ፣ ኣብቲ ዝትግዎ ግዜ ንዓመጸ፣ ካብቲ መንግስቲ ዝሓተቶ ንላዕሊ እናኽፈለ እዩ ዝኸይድ ነይሩ። እዚ ሰብ እዚ ይዕምጽ እዩ ነይሩ። ስለዚ ንነብሱ ጽቡቅ ገይሩ ዝፈልጣ እዩ። እቲ ግን ንነብሱ ዘይፈልጣ እዩ። ኣብ ቤቱ እንከለናስ ንነብስና ደይ ንፈልጥ። ኣብ ዓለም ዘለዉ ሰባት ንነብሶም ዝፈልጡ። ኣነ ሓጢኣተኛ እየ፣ ጸልየለይ ዝብሉኻ ሰባት ኣለዉ። ንዓይ ኣይሰምዓንን እዩ ኣምላኽ። ኢየሱስ ክርስቶስ ጎይታ እዩ። ስለዚ ንነብስና ማዕረ ክንደይ ከም ዘይንፈልጣ እዩ ዝነግረና ዘሎ። እዞም ሰባት እዚኦም ክመጽኦም ከለዉ፣ ብፍላይ እቲ ቃል ኣምላኽ ዝፈልጥን ሕግታት ዘንብብን ዝጽልን ዝጸውምን ሲ ንነብሱ ዋላ ሓደ ዘይፈልጥ ኣይጸንሕን። ኣምላኽ ከመይ ዝበለ ሰገድቲ ይደሊ ኣሎ? ብመንፈስን ብሓቅን ዝሰግዱ። ብሓቂ ዲና ብመንፈስን ብሓቅን ንሰግድ ኣብ ቅድሚ ኣምላኽ? መስዋእትና ኣብ ቅድሚ ኣምላኽ ብሓቂ ድዩ ቅቡል? ዘሎ ስርዓታት ንግበር፣ ንፈጽም። ሃዋርያ ጳውሎስ ከምዚ ኢሉ፣ "ንብዙሓት ረቢሐ ንርእሰይ ድርቡይ ኮይነ ከይርከብ ስለ ንስጋ ይግዝኦን ይስቅየን ኣለኹ።" ንቤት ኣምላኽ ክንጠቕማ ንኽእል ኢና፣ ንብዙሓት ክንምህር ንኽእል ኢና፣ ንብዙሓት ክነዕንግል ንኽእል ኢና፣ ንብዙሓት ናብ ብርሃን ክንመልስ ንኽእል ኢና። ግን ነብስና እግዚኣብሔር ኣምላኽ ዘይቅበሎ ኣብ ኣገልግሎት፣ ኣምልኾ፣ ስግደት፣ ኣምልኾ እንድሕር ዘይብል ኣለና ኮይኑ ግን እንታይ ይዓብስ? ስለዚ ናይ ውልቂ ዝዛረብ ዘሎ ጎይታና የሱስ ክርስቶስ ወይ እግዚኣብሔር ኣምላኽ ዘሎ ውልቃዊ ህይወትና እዩ ዝደሊ ዘሎ። ሓበራዊ ኣይኮነን ዝደሊ ዘሎ፣ ወይ ተኣኪብና እንገብሮ ናይ ኣምልኾ ግዜ ኣይኮነን ዘሎ። እግዚኣብሔር ኣምላኽ ብውልቂ ይደልየና ኣሎ። ኣብ ሕልፍኚ ብውልቂ ግዜና በቲ መንፈሳዊ ኣገልግሎትና፣ ፍልጠትና፣ ዕቤትና ይደልየና ኣሎ። ክንፍለ፣ ክንዓቢ። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ኣነ ንገዛእ ርእሰይ እኳ ክምስክረላ ኣይክእልን፣ ንዓኹም ኣይኮነን ንዓኹም ክምስክረልኩም። ምስክርነይሲ ኣብ ሰማይ ኣሎ ዝብል ጽሑፍ ኣለና ኣብ መጽሓፍ ቅዱስ። ስለዚ እቲ ኣብ ሰማይ ዘሎ ደኣ ክምስክረልና ኣለዎ እምበር፣ ኣነ መስኪረሉ ንፍርሓ ወይ እሱ መስኪርለይ ንዓይ ሓራ ዘውጽኣና ኣይኮነን እዩ። ጽባሕ ንግሆ ክንመሰኻኸር ንኽእል ኢና፣ ክንደጋገፍ ንኽእል ኢና። እቲ ሓቀኛ ምስክርና ግን፣ ዋሕስና ግን ኣብ ሰማይ ኣሎ። እሱ ይጥምተና ኣሎ ኣሕዋተይ። ንዕኡ ክነሽክዖ ኣይንኽእልን ኢና። ንዕኡ ክነታልሎ ኣይንኽእል ኢና። ክንመላለስ ንኽእል ኢና። ክንኣቱ ክንወጽእ ንኽእል ኢና። ቤት ኣምላኽ ዘሎ ኣገልግሎት ክንገብር ንኽእል ኢና። ምሩያት ኮይንና ክንረአ ንኽእል ኢና። ግን ከኣ ኣብ ቅድሚ ኣምላኽ ምሩያት ምዃን ይሕሸና ኣሕዋተይ፣ ካብ ኣብ ቅድሚ ሰብ ምሩያት ምዃን። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ይደሊ ኣሎ በዚ ሰዓት እዚ። እታ ሰዓት ከኣ መዓስ ኢሉ? ሕጂ ኢልዋ። እቶም ብመንፈስን ብሓቅን ዝሰግዱሉ ሰባት ሕጂ እያ እታ ግዜ ኢሉ። እግዚኣብሔር ሕጂ እዩ ዝደልየና ዘሎ። ንጽባሕ ኣይኮነን፣ ድሕሪ ጽባሕ ኣይኮነን እዩ። እዚ ምስ ገበርኩ ክምለስ እየ ዘይኮነ፣ ሕጂ ብቕድስናን ብጽድቅን ንኣምላኽ ክነገልግሎን ክንሰግድን ብሓቅን መንፈስን ክንመላለስ ይግባኣና። እግዚኣብሔር ዝደልዮ ዘሎ ንሱ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። መዝሙር ዳዊት 34:18 ከምዚ ይብል፣ እግዚኣብሔር ነቶም ስቡር ልቢ ዘለዎም ቀረቦም እዩ፣ ነቶም ቁጥቁጥ መንፈስ ዘለዎም ድማ የድሕኖም። ሃሌሉያ። ስለዚ እግዚኣብሔር ቀረብኡ ክኸውን ሓደ ሰብ እንድሕር ደልዩ፣ ምስ እግዚኣብሔር ዘለዎ ኮንታክት ናቱ ርክብ እዩ። ናቱ መንፈሳዊ ብጽሒትን ናቱ መንፈሳውን፣ እቲ መንፈሳዊ ስግደት ወይ መንፈስን ብሓቅን ዝሰግድ እንድሕር ኮይኑ፣ ሰብ እዚ ኣብ ቅድሚ ኣምላኽ ቅቡል እዩ ኩሉ ግዜ። ስቡር ልቢ ክህልወና ይግባእ፣ ኣብ ቅድሚ ኣምላኽ ዝፈስስ ልቢ ክህልወና ይግባእ። ኢሳያስ 57:15 ከም ዝብለና። ኢሳያስ 57 ፍቕዲ 15። ስለዚ እቲ ንዘለኣለም ዝነብር ልዑልን ዕዙዝን ቅዱስ ስሙን ከምዚ ይብል ኣሎ፣ እቲ ልዑልን ቅዱስን ስፍራ ነብር ኣለኹ። ግናኸ ንመንፈስ ትሑታት ህያው እገብሮ፣ ንልቢ ድቁሳት ከኣ ህያው እገብሮስ፣ ምስቲ ድቁስን ትሑትን መንፈስ ዘለዎ ምስኡ ድማ እነብር ኣለኹ ኢሉ። ሃሌሉያ። እግዚኣብሔር ህያው ክገብሮ ዝኽእልሲ ነቲ ትሑት ልቢ፣ ነቲ ድቁስ ልቢ ዘለዎ እዩ። ብልቡ፣ ዲያብሎስ ብልቡ እዩ ተዓብዩ መጀመርያ። ንኩሉ ሓጢኣት ኣብ ልቢ እዩ ዝፍጸም መጀመርያ፣ ኣብ ሕልና፣ ኣብ ሓሳብ እዩ ዝፍጸም መጀመርያ። ብሓሳብና ንኣምላኽ ዘይነኽብሮ እንድሕር፣ ሓሳብና ንኣምላኽ ዘየኽብር እንድሕር ኮይኑ፣ ሽዑ ኢና ጻሕ ኢና ንወድቕ። ኣምልኾና እውን ካብኡ እዩ ዝጅምር። እቲ ቅዱስ ዝኾነ ሓሳብ ተደይሃልና፣ ብቅዱስ ዝኾነ ሓሳብ እንተደይ ቀሪብና፣ ብንጹህ ልቢ እንተደይ ቀሪብና ናብ ኣምላኽ፣ ሽዑ እቲ ዘይምቕባል ካብ ኣምላኽ እምበር፣ እግዚኣብሔር ዘይቅበሎ ሰብ የለን እዩ። እግዚኣብሔር ዘይሰምዖ ጸሎት የለን እዩ። ግን ኣኻይዳና፣ ኣዘራርባና እንድሕር ቅዱስ ዘይኮነ፣ መንፈሳዊ ተዓይሩ፣ መንፈሳዊ መስፈር ተሰፊሩ ኣብ ቅድሚ ኣምላኽ ድሕር ዘይብቑዕ ኮይኑ፣ ዘይብቑዕ ኣገልግሎት ኮይንና ንተርፍ ማለት እዩ። ስለዚ እግዚኣብሔር መንፈስ እዩ። ክንሰግድን ብሓቂ ክነምልኾ እንድሕር ኮይንና ኸዓ መንፈሳዊ ህይወት ክህልወና ኣለዎ። ብመንፈስን ብሓቅን ክንሰግድን ክንግዛእን ኣለና። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ እታ መዓልቲ ሎሚ እያ ይብለና ኣሎ። እስኪ ሎሚ ክትከውን እታ መዓልቲ ክንጽሊ ኢና ኩላህና። በዚ ክውድእ እየ፣ ሓጽር ኣቢለ እታ ቃል ኣምላኽ ሒዘያ ቀንየ። ኢየሱስ ክርስቶስ ጎይታ እዩ። ሃሌሉያ። እታ መዓልቲ ሕጂ እያ።